سفيح تاريخ هيوت مرح هاجر إرترا نايشعو هاجر حماسين نبر أبونا رأس ولد ميكائيل سولومون قوميدا بمخنيات مبال كل التميتن حادن علة للدتوم سلام كبرانن تختاتلتنا نلو منبار بأقات أمي مبال كل التميتن حادن عامة زخري كبر أبونا رأس ولد ميكائيل سولومون مالت قوميدا مس تاريخ هيوتهم زلال تحسو حيزنا لكم مسئنا لنا سناي مكتتال تمالي سولوس 30 حدار كل التشعن أسران حدن عامتاو بعل حدار تسيون هازقا إرترا بزخر مبال كل التميتن حدن علة اللدات رأس ولد ميكائيل سولومون مالت قوميدا دميقا وعلا أزمة دبزي ولا كوالك عم مبال كل التميت عامتهم عام خكاية تحسبون تنبرا باستفلالي مخنياتات سلازيت عامقن تمالي حدار تسيون بخبز بلسن سرعات تذكروا وعدو كبر مرح هاجر إرترا بنايشعو أتصوا وعا هاجر حماسين زنبرو رأس ولد ميكائيل سولومون زولو دا نقصة إلاني آشحات نقاريان هزبي مرحت هايمانوتن عبيت عدن عبت ترخبلو الدوم أقات أمي تمالي على 30 حدار كل التشحن أسران حدن بأقات أمي مبال كل التميتن حدن على تتولو الدوم عب هزقا بدمك التذكرهم وعلوم عبت بالسفلالي ماساتات دراماتات ننايت اوان بزنبر اصوارن باتشلمو افراسن دميقو اتخايده ناي زخر مدب دق دقومن ناي دق دقومن راس ولد ميكائيل زركبوم بركز بولو سدرا بيتاتن ون ابت اغاطامي ترخيبو منباروم تفليطلو اسمات راسታት هاجرنا انكل علو اب قداماي درجه زذكرو راس ولد ميكائيل سولومونيوم ازوم بقوميدا زبل قصل سم زفلطو راس ولد ميكائيل سولومون ግን منيوم ولا كو بزحات بزعبا تاريخهم نفلط انتخنا تاريخ ابوتاتنا انت تداغاغمه زياده يذكرن يمقرن انبر ايسلچونيو اذا ادناقن برقن تاريخنا يزوم نيرترا خبل واز خالو جاغان ابوتات انكسمع دما معالتاو كم صلوت كدغاغمون ايتصلئن نلو منبار بمخنيات مبل كلتميتن حدن عامتات زخروم كاب راس ولد ميكائيل سولومون انبياله ولدو اتبل ناي فيسبوك غص مركز بمغبار مسفحن قيان جغننتن زملو ناي راس ولد ميكائيل سولومون قوميدا تاريخهم زلال تحسو حزنالكم مسينا لنا كسافت امي مدمنا مسانا ختصنحو بخبر عدم راس ولد ميكائيل سولومون قوميدا اب حدار 3810 لك قد مخلت ميتن حدن عامتات كابابوم كنتيبا سولومون زرعين كبرت ولاديتهم نقسي إلن حقوسن اب حزقا تولدو جانا هزان تحت 17 عامت عدمن كلوخا أبوم كنتيبا سولومون بمعرفهم أديهم نخلتيهم دكان مالت ندقات مرئدن نولد ميكائيلن أب تحت رأس هايلو تسعزقا عقبا نمركاب ناب تسعزقا وصدهم أبوون بقبع عبيو أب شحن شمون تميتن 40 حدن عم مبل 10 عامت عدميهم أب سراويت رأس هايلو بمسلاف أب كلتي اتوم رأس الزكايدو وزنبرو وقات كاب ترى تواقعي كساب لعلوي أزاز سراويت منقس رأس هايلو زبقعو بتبعة جغننتن أقلقلو رأس هايلو نزا نايلومي إرترا شعو هاجر حماسين نمحبار أب زكايدو وفرتات رأس ولد ميكائيل أب قدم جنبار يسلفو نبرو نسراويت منقس رأس هايلو بممراح كساب مربن حلف يلون كينو مربن زخيد ناي قدم جزءاتات نمملاس ابز تخايده فوكوستن كبتن وقات بممرحكا
ነዛ ናይሎም ስምርትን ስልጥንትን ኤርትራ ኣብ ምስራሕ ካብኦም ዝድለ ዘበለ ኣበርክቶ ገይሮም እዮም። ኤርትራ ንምሕባር ማለት ንምፍላይ ኣብ ዘካየዶ ወፍርታት ከዓ እንትርፎቲ ብ1856 ኣብ ማይ ጫዕዳ ዘጋጠሞም ሓፂር ፈተነ ዳርጋ ሙሉእ ብምሉእ ብዘይ ኩናት እዮም ፈጺሞሞ። ክሳብ 1875 ብማዕርግ ደጊያት ከም ላዕለዋይ ኣዛዚ ሰራዊት መንግስቲ ራእሲ ሃይሉ ብምዃን ክሰርሑ ድሕሪ ምጽናሕ ግና ምስ ራእሲ ሃይሉ ኣብ ፍሕፍሕ ኣተዉ። ካብ ምምሕዳር ጸዓት ዘጋ ተፈንጭሎም ከዓ ናይ ባዕሎም ሰራዊት ፈልዮም ክንቀሳቐሱ ጀመሩ። ብ16 ሕዳር 1875 ሰራዊት ግብፂ ካብ ምጽዋዕ ተበጊሱ ንወገን ቀይሕ ኮር ምስ ዘመተኻ ንጉስ ወልደ ሚካኤል ብደቡብ ብሰራዊት አቢሲኒያ ብሰሜን ውን በሰራዊት መንግስት ራእሲ ሃይሉ ተኸቢቦም በመንባሮም አበጻድፍ ጉንደት ምስ ሰራዊት ግብጽ ክገጥሙ ወሰኑ። ጽቡቕ አጋጣሚ ኮይኑ ኸኣ እዚ ዘይበሃል ዓወት ኣብ ልዕሊ ወራሪ ሰራዊት ግብጺ ኣመዝገቡ። ራእሲ ወልደ ሚካኤል ኣብ ትግጥም ካብ ሰራዊት ግብጽ ብዝማረኽዎ ኣጽዋርን ቅድም ክብል ብዝነበሮም ኣጽዋርን ደልዲሎም ብምቕራብ ከዓ ንመንግስቲ ራእሲ ሃይሉ ማለት ጸዓት ዘጋን ንሃፀይ ዮሐንስ አቢሲኒያን ስጋት እናኾኑ ከዱ። ክልቲኦም መራሕቲ ሐማሴንን አቢሲኒያን ከዓ ንመሓዞም ናይ ሓባር ወፍሪ ከካይዱ ጀመሩ። ንጉስ ወልደ ሚካኤል ካብ ሓደጋ ምብትታ ንኽድሕኑ ዝነበሮም ምርጫ ምስ መንግስቲ ግብጽ ምስምማዕ ነይራ። ኣብ ወርሒ ጥሪ 1876 ከዓ ክልቲኦም ሓይልታት ንሓድሕዶም ከይጠቓቕዑ ኣብ ስምምዕ በጽሑ። ሰራዊት ግብጽ ውን ንሰራዊት ንጉስ ወልደ ሚካኤል ስልጣና ክህቦን ኣጽዋር ውን ከዕጥቖምን ተሰማምዑ። ብመጋቢት 1876 ሰራዊት ግብጺ ንሰራዊት ሐማሴንን አቢሲኒያን ንምድምሳስ ገዚፍ ወፍሪ ብምክያድ ኣብ ጉራዕ ኣህላቕ ኩናት ከፈተ። እንተኾነ ግና መንግስታት ሐማሴንን አቢሲኒያን ኣብቲ ውግእ ተዓወቱ እሞ ግብጽ ኸኣ ንዝነበራ ብዝሒ ዝነበሮ ሰናደርን መዳፋዓትን ንጎሚዳ ኣረኪባ ንዓዳ ተመልሰት። መንግስታት ራእሲ ሃይሉን ሃፀይ ዮሐንስን ማለት አቢሲኒያን ኣብ ዝኸይተሓጽሩ ኸኣ ሓይሊ ራእሲ ወልደ ሚካኤል ጎሚዳ ብኣጉ ንምቕጻይ መጠነ ሰፊሕ ናይ ሓባር ወፍርታት ከካይዱ ውዕል ብምእታው ብሶኒ 17 ግንቦት 1876 ኣብ ወክድባ ውግእ ገጠሙ። ራእሲ ወልደ ሚካኤል ጎሚዳ ኸኣ ኣብቲ ውግእ ተዓዊቶም ኣሽሓት ሰናድር ኣብ ርእሲ ምምራኾም ንልዕሊ 40 ዓመታት ዝመርሑ ራእሲ ሃይሉ ውን ኣብቲ ውግእ ሞቱ። ራእሲ ወልደ ሚካኤል ድማ መራሒ ሃገረ ሐማሴን ብምዃን ደጀዝማች ማዕርግ ውን በጽሑ። ሃፀይ ዮሐንስ ብቕልጡፍ ዕቤት ጎሚዳ እምብዛ ሰንቢዶም ንምድር ቋሶም ስፍሪ ዘይነበሮ ሰራዊት ብምኽታት ኣብ ልዕሊ ሃገረ ሐማሴን ወራር ፈጸሙ። ራእሲ ወልደ ሚካኤል ድማ እቲ ዝወፈረ ሓይሊ በቢ መድረኹ ንኽገጥምዎ ብምሕሳብ ናብ ሓባብ ገጾም ኣዝለቑ። ሃፀይ ዮሐንስ ከዓ ንመላእ ዓድታት ከበሳ ባሕዊ ብምቅጻልን ሓራሪሶመንን ንኣሉላ ሽመት ሂቦሞ ንዓዶም ተመልሱ። መምላስ ሃፀይ ዮሐንስ ድሕሪ ምርግጋጾም ከዓ ራእሲ ወልደ ሚካኤል ጎሚዳ ሰራዊቶም ኣኽቲቶም ነቲ ብኣሉላ ዝምራሕ ሰራዊት ንምድምሳስ ወፈሩ። ብ1877 ኣብ ሽከቲ ተራኺቦም ኣብ ዘካየድዎ ፍልምያ ኸኣ ራእሲ ወልደ ሚካኤል ጎሚዳ ተዓወቱ። ኣሉላን ሒደት ሰዓብቱን ናይ ምህዳም ዕድል ረኺቦም ከዓ ንትግራይ ተመልሱ። ራእሲ ወልደ ሚካኤል ጎሚዳ ሰራዊቶም ብዝሓየለ ንምውዳብን ምዕቡል ታዕሊም ከዓ ንምስናቕን ደጋጊሞም ንሓባብ ተመሊሶም ኣብ ዝነበሩሉ ህሞት እቲ ዝቐደመ ስዕረት ዘይፈገደ ኣሉላ ኣሻቡ ሰራዊቱ ኣኽቲቱ ናብ ዝባውንቲ ከበሳ ተመልሰ። ንብረታት ከብትን ህዝብን ይዝርፍን ዓድታት ውን የቃጽልን ከም ዘሎ ዝሰምዑ ጎሚዳ ኸኣ ብደጃዝማች ተስፉ ነጻራይ ደጊያት ኣባጊፉ ሃብቱን ባሻይ ሃብቱን ዝምራሕ ልዕሊ 20,000 ቁጽሪ ዝነበሮ ሰራዊት ብምልኣኽ ደምሰስዎ። ኣሉላ ሕጂ ውን ስክላ ኣምሊጡ ንትግራይ ተመርቀፈ። ብተደጋጋሚ ስዕረት ኣሉላ እምብዛ ዝሓመሙ
ሃፀይ ዮሐንስ ካ ባይሩ ገብረ ጻድቕ ንእተባህለ ላዕለዋይ ወተሃደራዊ መራሒኦም ብምልኣኽ ንጎሚዳ ብሓይሊ ከገብርዎም ለኣኽዎ። ጎሚዳን ትግራዋይ ራእሲ ባይሩን ክፈኻኸሩ ነይሮም ከዓ ብ10 ግንቦት 1878 ነቲ ብተለምዶ ብውግእ ኣስመራ ዝፍለጥ ኣብ ፎርቶ ጸጸራት ቤተ ክርስቲያን እንዳ ሚካኤል እተኻየደ ውግእ ገጠሙ። ካብ ወጋሕታ ሰዓት 5 ክሳብ ሰዓት 11 ቅድሚ ቀትሪ ኣብ እተገብረ ገዚፍ ኩናት ከዓ ጎሚዳ ታሪኻዊ ዓወት ኣመዝገቡ። ራእሲ ባይሩ ከዓ ኣብቲ ኩናት ሞተ። ጎሚዳ ከዓ ንራእሲ ብምቕታሎምን ብምስዓሮምን ማዕርግ ራእሲ ተቐብኡ። ውግእ ኣስመራ ንሰብኣውን ንዋታውን ትግራይን መላእ ኣቢሲንያን ዘጸንቅቕ ነይሩ። ንዳርጋ ልዕሊ ፍርቂ ኣጽዋር ኣቢሲንያ ኣብ ውግኣት ወክድባ ሽከቲ ዓዲ ተኽላይን ኣስመራን ብምምራሕ ከዓ ንሰብኣዊ ዓቕሚ ኣቢሲንያ ከም ዝጽንቅቕ ዝገበሩ ጎሚዳ ርዝነት ዓወቶም ክሳብ ግብፂ፣ ግሪኽ፣ ቱርክን እንግሊዝን ኣቃልሐ። ኣርባዕቲአን ናይቲ እዋን ሓያላን ሃገራን ዓለምና ከዓ ንጎሚዳ ከም ንጉስ ሓማሴን ፈለጦም። ንግስነት ጎሚዳ ኣብ ኣዋርሕ እንከሎ ድማ ኣብ ወርሒ መስከረም 1879 ሱዳናውያን ደርቡሽ ብምዕራብ ኤርትራ ሰሊኾም ብምእታው ንመንበረ ንግስነቶም ዝፈታተን ወራር ተፈታቲንዎም ነበረ። እንተኾነ ጎሚዳ ሰራዊቶም ናብ ቁርደት ብምኽታት ኣብ ልዕልቶም ናይ ሱዳን ሰራዊት ውግእ ብምኽፋት ደምሰስዎም። በዚ ፍጻመ እዚ ከዓ መሪሕነት ሃገሮም ሓይሉ ወፀ። ብብዙሓት ካብ ኣዘዝቲ ሰራዊቶም ከዓ ንትግራይ ክቆጻጸሩ ጸቕጢ ወረሮም። እንተኾነ ግና እንግሊዝ ጎሚዳ ኣብ ልዕሊ ኣቢሲና ወራር ከይፍጽም ተደጋጋሚ ጸቕጢ ገበረትሎም እሞ ጎሚዳ ከዓ ነቲ ንኣቢሲና ናይ ምውራር ዝነበሮም መደብ ሰሪዞም ንሃገሮም ኣብ ምምራሕ ጥራይ ኣተኪሮም ክሰርሑ ወሰኑ። ኣብ ወርሒ መስከረም 1879 ውዕል ሰላም ንምፍራም ናብ ትግራይ ብዝኸዱ ብጥልመት ን10 ዓመታት ዝኣክል ኣብ ኣምባላጀ ተኣሲሮም ድሕሪ ምጽናሕካ ኣብ 10 ዓመተ ማእሰርቶም ማለት ብ1889 ሃፀይ ዮሐንስ ኣብ ውግእ መተማ ድሕሪ ምዕራፎም ሓደ ሃይለ ስላሴ እተባህለ ትግራዋይ እኳን ተፈትሖም ሃፀይ ኢትዮጵያ ብምዃን ናብ ስልጣን ዝመጹ ምኒልክ እውን ተቃውሞ ኣይረኣዩን። ንጉስ ወልደ ሚካኤል ካብ ቤት ማእሰርቲ ድሕሪ ምፍትሖም ድሮ ጣልያን ንኤርትራ ተቆጻጺርዋ ብምጽንሑ ናብ ኤርትራ ክምለሱ ኣይከኣሉን። ኣብ ክንድኡ ኣብ ጎኒ ራእሲ መንገሻ ብምዃን ኣብ ውግኣት ኳዓቲት፣ ሰንዓፈ፣ እምባላጀን መቐለን ኣንጻር ጣልያን ተዋጊኦም። ኣብቲ ብዕለት 2 መጋቢት 1896 ኣብ መንጎ ጣልያንን ኢትዮጵያን እተገብረ ውግእ ዓድዋ ኣብ ጎኒ ሃፀይ ምኒልክ ብምዃን ድሕሪ ምስታፎም ድማ ናይ ውትድርና ፖለቲካን መሪሕነትን ጉዕዞም ኣብቂዖም ተመላላሳይ ቤተ ክርስቲያን ማርያም ጽዮን ብምዃን ቆሪቦምን ተነሲሖምን ክነብሩ ድሕሪ ምጽናሕ ብ21 ጥሪ 1906 ኣብ መበል 87 ዓመት ዕድሚኦም ካብዚ ዓለምና ብሞት ተፈልዩ። ስነ ስርዓት ቀብሮም ከዓ ኣብ ኣኽሱም ቤተ ክርስቲያን ማርያም ጽዮን ተፈጸመ። ክቡር ኣቦና ንጉስ ወልደ ሚካኤል ሰሎሞን ማለት ጎሚዳ ኣብ ውትድርና ጥራሕ ኣይኮኑን ሓያል ሓቦኛን በልሐኛን ነይሮም። ኣብ ዲፕሎማሲ እውን ምስ ፖለቲከኛታት ወፃኢ ማዕረ ምስ ንጉስ ፈረንሳ ንጉስ ሉዊስ ናፖሊዮን ቦናፖርተ እንግሊዛውያን ግብፃውያንን ቱርካውያንን ፖለቲከኛታትን ተላእኽትን ዝራኸቡ ንፉዕ ዲፕሎማስኛ ምንባሮም ኣብ ግዚኦም እተጸሓሕፍዎን እተላእኽዎን ደብዳቤታት ህያው ምስክር እዩ። ንጉስ ወልደ ሚካኤል ንዲፕሎማሲ መታን ክሕግዞም እውን ንወዶም ደጃዝማች መስፍን ወልደ ሚካኤል ናብ ግብፂ ብምላኽ ቋንቋታት ዓረብን እንግሊዝን ከምኡውን ምህንድስና ኩናት ከም ዝመሃር ገይሮም እዮም። ኩሉቲ ብእንግሊዝን ዓረብን ዝጽሓፍ ዝነበረ ደብዳቤታቶም ከዓ ባዕሎም ደጃዝማች መስፍን ወልደ ሚካኤል ዝጽሕፍዎ ምንባሮም በዛ ኣጋጣሚ እዚ ክግለጽ ይከኣል። ደጃዝማች መስፍን ወልደ ሚካኤል
ናብ ሃገሮም ክምለሱን ከለው ብግብፃውያን ማዕርግ ጀነራል ዝተሸለሙ ኮይኖም ካብ 1887 ክሳብ 1889 ዙፋን ኣቦኦም ንምምላስ ፋሕፋሕ ንዝበሉ ናይ ቅድም ወተሃደራት ኣቦኦም ብምእካብ ንምድረ መረብ ምላሽ ከመሓድሩ ፈቲኖም ነይሮም። እንተኾነ ግዳ ብ1889 ኣብ ጊንዳዕ አንጻር ምስፍሕፋሕ ሰራዊት ጣልያን ናብ ከበሳ ኣብ ዘካይድዎ ዝነበሩ ውግእ ተማረኹሞ ብዝነበሮም ሕሉፍ ደረጃን ብልሕን ምኽንያት ብምግባርካ ንፍሉይ መርመራ ናብ ሮማ ለኣኽዎም። ብዋቢሎም ድማ ሕልፈተ ህይወቶም ብዘሕዝን ኩነታት ኣብ ጣልያን ኣብቅዐ። ታሪኽን ጅግንነትን ራስ ወልደ ሚካኤል ሰሎሞን ጎሚዳ ዘውሉደ ንግሥተ ኢለን ግን ካብ ወለዶ ናብ ወለዶ እናተሰጋገረ ትማሊ 30 ሕዳር 2021 ሕዳር ጽዮን መበል 201 ዕለተ ትውልዶም ብኸብ ዝበለ ስነ ስርዓት ተኸቢሩ ውዒሉ። ንሕና እውን ነዝን ካልእ ዝሰፍሐ ታሪኾምን ናብ ደቅና እናሰጋገርና ከነዘንትዎ ሓላፍነት ናይ ኩላትና እዩ። ነዚ ይመስል ናይ ሎሚ ትሕዞና ክቡራትን ክቡራንን ተኸታተልትና ንዘለኩም ሃናፅ ርእይቶ ከም ወትሮ ኣቦታ ኮመንት እናጽሓፍኩም ምትብባዕ ክትቅጽሉ እናተላበና ድማ ንሎሚ ዝበልና ትሕዞ እዚ ይመስል። ክሳብ ዝተፈለ ትሕዝቶ ንራኸብ ኣብ ዘለኹሞ ሰላምን ጥዕና